መላእ ሰብነትናን ኩለንትናናን ብትምህርተ መስቀል ነማዕትብ። አአትብ ገጽየ ወኩልንታየ በአርአያ በትምህርተ መስቀል። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ብስም እግዚኣብሔር ኣቦን ወድን መንፈስ ቅዱስን ሓደ ኣምላኽ እናኣመንና፣ ሰይጣን ንኽሕደካ እግዚኣብሔር ንግዝኣካ ኣለና። ኣብ መላእ ዓለም ዘለና ስድራ እግዚኣብሔር፣ ቤተሰብ ቅዱሳን፣ እግዚኣብሔር ኣምላኽ ዝፈትወናን ዘፍቅረናን ዝመረጸናን ዝሓረየናን፣ ብመንጽር ፍትወትን ፍቕርን ሕርያን እግዚኣብሔር፣ ነቲ ፈታዊናን ኣፍቃሪናን መራጺናን ሓራይናን ጓሳይናን ዝኾነ እግዚኣብሔር ኣምላኽ እንመርጾን እንፈትዎን እንሓርዮን፣ ጉስነቱ ጽብጽባሕ ሓረር እንብል ስድራ እግዚኣብሔር ከመይ ቀኒና? ናይቲ ምስጉን ዝኾነ ሰማያዊ ሄር ኣቦ ኩሉ ፍጥረት ዝኾነ እግዚኣብሔር ኣምላኽና ፍጹም ሰላሙ ምስ ኩላህና ይኹን። ምስጋናን ኣምልኾትን ውዳሴን ስብሓትን ንሰማያዊ እግዚኣብሔር ኣምላኽና ጽብጽባሕ ካብ ኣጽናፍ ዓለም ክሳብ ኣጽናፍ ዓለም ወትሩ ይብጽሓዮ። ንፍቓድ እግዚኣብሔር ሎሚ ንነፍስና ቀለብ ዝኸውን፣ ንመንፈስና ዘጸናንዕ፣ ስጋና ዝቕድስ፣ ኣእምሮና ዘረጋግእ፣ ልብና ዕረፍቲ ዝህብ ሰማያዊ ቃል ክንመሃር ኢና። እግዚኣብሔር ኣምላኽ ንቅዱሳኑ ምስጢሩ ጥበቡ ከም ዘብርሃሎም፣ ንዓና ንድኹማት ባሮቱን ሰማዕቱን ተናገርቱን ድማ ምስጢሩ ጥበቡ የብርሃልና። እቲ ጨካን መራሒ። ኣብዚ ጉዕዞ ህይወትና ብዙሓት ኣብ ዙርያና መራሕቲ ኣለውና። ብስጋዊ ኹን ብመንፈሳዊ ኹን ዝመርሑናን ዝኣልዩናን ዝጓስዩናን ብዙሓት ኣለውና። መን ኮን እዩ ግን እቲ ጨካን መራሒ? ነፍሲ ወከፍና እዚ ሕቶ እዚ ኣብ እንሕተተሉ ብገዛእ ርእስና እገሌ እገሊት ኢልና ጨካን መራሒ እንሰርዖ መን ኮን ይኸውን? ምኽንያቱ እቲ ጭካነ ናይቶም መራሕቲ ክንግምግሞ እንከለና ብብዙሕ ኣሰቃቂ ነገራት ጠሚትና ነዚ ዝመስል ጨካን መራሒ የለን፣ ነዚ ዝመስል ጨካን ዝኾነ ገዛኢ የለን፣ ነዚ ዝዳረጎ ጨካን የለን ንብሎ መን ኮን ይኸውን? ከም ፈቓድ እግዚኣብሔር ብዛዕባ እቲ ሓቀኛ ጨካን መራሒ ዝበሃል ኣብ ህይወትና መን ምዃኑ ክንርኢ ኢና። ቅድመ ዝኣገረ ግን ጸላኢ ሰናያት ዲያብሎስ ዝብል ግን እልይ ነብሎ። ሓንሳብ ሓንሳብ ሰባት ንኹሉ ውድቀታትና፣ ንኹሉ ሕመቕና፣ ንኹሉ ሽግርና፣ ንኹሉ ጸበባና፣ ንኹሉ ፈተነና ዝመጸና ብናትና ድኻም ንሰይጣን ስለ እነልግቦ፣ ናብ ሰይጣን ስለ እነሕልፎ፣ ካብዚ ወጺና ኣብ ዙርያና ካብ ዘለዉ መራሕትና መን እዩ እቲ ጨካን ገዛኢ? መን እዩ እቲ ጨካን መራሒ? ሰይጣን መራሒና ኣይኮነን። ሰይጣን ገዛኢና ኣይኮነን። ሰይጣን ስልጣኑ ንሰባት ምግጋይ፣ ደቂ ሰባት ድማ ንሰይጣን ምስዓርን ምጓትን እዩ። ካብ ሰይጣን ወጻኢ ጨካን መራሒ ኣብ ጉዕዞ ህይወትና መን እዩ? ብዝቐደመ መሪሕነት እንታይ ማለት እዩ? መሪሕነት ክንብል እንከለና ብኹሉ ጠመተ እንተ ደኣ ጠሚትናዮ፣ መራሒ ማለት ከምቲ ሽሙ መራሒ፣ ዝመርሓና፣ ዝጓስየና፣ ሓላፍነት ዝወስደልና፣ ኣለይመለይ ዝብለና፣ ክንዲ ኩሉና ዝኾነ ማለት እዩ። መራሒ እንተ ደኣ ተባሂሉ መራሒና እዩ፣ ጓሳና እዩ፣ ሓላፊና እዩ፣ ልዕሊ ኩሉ ኸኣ ሓላፍነት ዝወስደልና ኣካል እዩ። እዚ ከምዚ ዓይነት መግለጺ ዘለዎ መራሒ ግን መን ኮን እዩ? እቲ ጨካን መራሒ። ስለዚ መሪሕነት እዚ ካብ በልና፣ ብዛዕባ መሪሕነት ዝብል ቅድም ክንርኢ ካብ ሓሰብና፣ መሪሕነት ዝብል ኣብ ህይወትና ዓቢ ተራ፣ ዓቢ ግደ፣ ዓቢ ኣበርክቶ ዘለዎ ካብ ኮነ፣ መሪሕነት ግን መዓስ እዩ ተጀሚሩ? ቀዳማይ፣ ንዘይምንባርና ምንባር ብምምጻእ፣ መዳርግቲ ዘይብሉ፣ ፍጹም ዝኾነ፣ ኣብ ስርሑ ሓገዝትን ዓየይትን ዘይደሊ፣ ሰራሒ ኩሉ ፍጥረት፣ ፈጣሪ ኩሉ ፍጥረት፣ ገዛኢ ኩሉ ፍጥረት ዝኾነ፣ እቲ እንኮ ዝኾነ ንሱ እግዚኣብሔር ኣምላኽ፣ መዳርግቲ ዘይብሉ፣ ዝመዓራረዮ፣ ዝመስሎ፣ ዝምግቶ፣ ዝማጎቶ፣ ንዕኡ ክቀናቐኖ ዝኽእል ምንም ዘይብሉ፣ መዳርግቲ ዘይብሉ ንሱ እግዚኣብሔር ኣምላኽና ፈጣሪና ጥራይ ዘይኮነስ መራሒና እዩ። እሱ ናይ ኩሉ ነገር መራሒና እዩ። እሱ ግን ፈጣሪና እዩ። ፈጣሪና ስለ ዝኾነ ንጉስና እዩ። ንጉስና ስለ ዝኾነ ኣምላኽና እዩ። ኣምላኽና ስለ ዝኾነ መራሒና እዩ። መራሒና ስለ ዝኾነ ድማ ናይ ኩሉ ነገር ናይ መጀመርታን ናይ መደምደምታን ህይወትና ንሱ ፈጻምን ደምዳምን እንኮ ንሱ እግዚኣብሔር እዩ። ንእግዚኣብሔር ዝመስሎ፣ ንእግዚኣብሔር ዝመዓራርዮ፣ ንእግዚኣብሔር ኣምላኽ ዝነጻጽሮ ፍጹም ካብ ፍጡራት የለን። ብጀካ ንሱ ንባዕሉ እግዚኣብሔር ኣምላኽ ንዑ ዝመስሎ ፍጹም የለን። እሱ እቲ እሙን ሓቀኛ ዝኾነ ቀዳማይ መራሒና እዩ። ነገር ግና እግዚኣብሔር ኣምላኽ ኣብ ትሕቲኡ ግን መሪሕነት ብርግጽ ሰሪዕልና እዩ። መሪሕነት ክንብል እንከልና ኣብ ዓለመ መላእክቲ እዩ ተጀሚሩ። እዚ ክንብል እንከልና በዓል ኢዮር፣ ኤረር፣ ራማ ዝርከቡ 100 ነገደ መላእክቲ እቲ መሪሕነት ዝብል ኣብኡ እዩ ተጀሚሩ። ነቶም 100 ነገደ መላእክቲ ብዕለተ ሰንበት እግዚኣብሔር ኣምላኽ እምኀበ ኣልቦ ሀበቦ፣ ካብ ዘይምንባር ናብ ምንባር ኣምጺኡ፣ ንዕኡ ዘመስግኑ፣ ካብኡ ዝለኣኹ፣ ዝራድኡ፣ ዝሕልዉ፣ ካብ እግዚኣብሔር ኣምላኽ ዝተዋህበ መልእኽቲ ከመ ቅጽበት ብፍጥነት ዝለኣኹ፣ ንእግዚኣብሔር ኣምላኽ ብዘይ ዕረፍቲ ደኺምና፣ ጸሚእና፣ ሓሚምና ብዘይብሉ ዘመስግኑ 100 ነገደ መላእኽቲ፣ እቲ መሪሕነት ዝበሃል ኣብቲ ናቶም ዓለም ዝተባህለ ሰለስተ ዓለመ መላእክት መሪሕነት ኣብኡ ይጅምር። እቲ መሪሕነት ነቶም 100 ነገደ መላእክት 10 ኣሕሉቕን ሸውዓተ ሊቃነ መላእክትን ዝበሃል ኣሕሉቕ ወይ ድማ መሪሕነት ኣለዎም። ነዞም 100 ነገደ መላእክት በብ10 እንተ ደኣ ከፊልናዮም፣ 10 ኣሕሉቕ ዝበሃሉ መላእክትን ከምኡ ድማ ሸውዓተ ድማ ብፍጹም ዝኾኑ ዝኣልይዎም ዝመርሕዎም ድማ ሊቃነ መላእክት ኣለዉ። መሪሕነት ክንብል እንከለና ግን እግዚኣብሔር ኣምላኽ ከም ዝብለና፣ ነቲ መጓሰ ኣርኣያ ደኣ እምበር ጎይቶት ኣይትኹኑ። መሪሕነት ማለት ኣርኣያነት ኮንካ ሓላፍነት ትወስደሉ፣ ትጓስዮ፣ ኣለይ መለይ ትብሎ፣ ተሰልጥኖ፣ ትምህሮ፣ ተንቅሖ፣ ሓላፍነት ትወስደሉ ደኣ እምበር ትጭክኖ፣ ተባሳብሶ፣ ተሳድዶ ኣይኮነን። እቲ ምንታይ ነቲ መሪሕነት ኣርኣያነት ደኣ እምበር ጎይትነት ኮንካ ትጭፍልቐሉ ብፍቓድ እግዚኣብሔር ክልኩል ስለ ዝኾነ። ስለዚ መሪሕነት ክንብል እንከልና ኣብ ዓለመ መላእክቲ እዩ ተጀሚሩ። እዚ ድማ ካብተን ሸውዓተ ሰማያት ኣብተን ሰለስተ ማለት እዩ። ተሰርዓ ምድር በስርዓተ ሰማያት። ራእይ ዮሃንስ ምዕራፍ 15 ፍቕዲ 5 ከም ዝገልጸልና፣ ምንባር መንብሮ ብዛዕባ ኣብዚ ምድሪ ዘሎ ናይ እግዚኣብሔራዊ ዝኾነ ስርዓታት ኩሉ ክገልጸልና እንከሎ፣ ኩሉ እዚ ብምድሪ ዘሎ ስርዓታት ዝበሃል ካብ ሰማያዊ ስርዓት ዝመጽእ እዩ። ተሰርዓ ምድር በስርዓተ ሰማያት። እዚ ምድሪ እዚ ብናይ ሰማያዊ ስርዓት ተሰርዐ ስርዓት እዩ። ስለዚ ኣብ ዓለመ መላእክት ዘሎ መሪሕነት፣ ኣብ ዓለመ መላእክት ዘሎ ብኣሕሉቕን ብሊቃነ መላእክትን ዝተጀመረ መሪሕነት ናብዚ ምድሪ እዚ እውን ወሪዱ ኣሎ። እቲ ምንታይ ስርዓት እዚ ምድሪ ብስርዓት ሰማያት ስለ ዝስራዕ። ነገር ግና እቲ ጨካን መራሒ፣ እቲ ኣዝዩ ጨካን ኢልና እንገልጾ መራሒ ግን መን ኮን እዩ? ኣብ ጉዕዞ ህይወትና እቲ ጨካን መራሒ ክንርኢ እንተ ደኣ ኮይንና፣ ኣብዚ ምድሪ እዚ ዙርያና ኣብዚ ህይወት እንነብረሉ ዘለና እቶም መራሕትና ዝበሃሉ መን እዮም? እቲ ብቐዳማይ ንሰርዖ ድማ ኣብ ዘጸኣት ምዕራፍ 20 ሰፊሩ ዘሎ፣ ብኹሉ ልብኻን ብኹሉ ኣእምሮኻን ብኹሉ ስራሕካን ንእግዚኣብሔር ኣምላኽ ኣምልኮን ተገዛኣዮን ኣመስግኖን ዝብል ትእዛዝ ዘሎ፣ ንሱ እቲ ናይ መጀመርታ ኣልፋ ወኦ ዝኾነ እግዚኣብሔር ኣምላኽ ንሱ መራሒና እዩ። ምንም እኳ ደቂ ሰባት ኣብዚ ምድሪ ዝነብር እንተኾንና፣ እዛ ምድሪ እዚ ብእግዚኣብሔር ተፈጥረት፣ ጉስነትን ኣርኣያነትን ካብ እግዚኣብሔር ንረክብ ካብ ኮና፣ እቲ ናይ መጀመርታ መራሒና ድማ ንሱ እቲ ኣልፋ ወኦ ዝተባህለ እግዚኣብሔር ኣምላኽና እዩ። ኣብ ትሕቲ እግዚኣብሔር ብዝስራዕ ሽዑ መን እዩ መሪሕነት? መሪሕነት ብርግጽ ንሪኦ ኣለና፣ ኣብ እግዚኣብሔር ኢልና ኣለና። ኣብ ትሕቲ እግዚኣብሔር ዘለዉ መራሕትና መን እዮም? መራሒና ትሕቲ እግዚኣብሔር እቲ መጀመርታ ናብዚ ምድሪ እዚ ኣምጺኦም፣ ማለት ወሊዶም፣ ዘዕብዩና፣ ኣለይ መለይ ዝብሉና ወለድና እዮም። ወለድና ድማ መራሕትና እዮም። ብዛዕባ ወለዲ ክዛረብ ከሎ እግዚኣብሔር ኣብ ዘጸኣት ምዕራፍ 20 ንሊቀ ነቢያት ሙሴ ከም ዝብሎ፣ መዋእልካ ክነውሕ፣ እንጀራኻ ክሰፍሕ፣ ኣቦኻን ኣዴኻን ኣኽብር። ስለዚ ናይ ህይወትና ኣብዚ ምድሪ እዚ ናይ መጀመርታ መራሕትና ኣብ ትሕቲ እግዚኣብሔር ወለድና እዮም። ምኽንያቱ ወሊዶም፣ ኣዕብዮም፣ ኮስኪሶም ኣብዚ ብጻሕ ዘብጽሑ ወለድና ስለ ዝኾኑ። ጨካን መራሒ ግን መን ኮን እዩ? ኣብ ትሕቲ ወለድና እንተ ደኣ መጺና መራሕቲ ሃይማኖት እዮም። መራሕቲ ሃይማኖት ድማ ብዙሕ ዓይነት መራሕቲ ሃይማኖት ክህልውና ይኽእሉ እዮም። ብደረጃታት ካብቲ ርእሰ ሊቃነ ጳጳሳት ፓትርያርክ ጀሚሩ ክሳብ እቲ ኣበ ነፍስና፣ ኣብ ትሕቲ ኣበ ነፍስና ድማ ዝምህሩና ኩሉ ነገር እዩ። ነዚ እዩ ድማ ወንጌለ ማቴዎስ ምዕራፍ 13 እቲ ንዓኻትኩም ዝቕበል ንዓይ ይቕበል ዝብል። መራሕቲ ሃይማኖት ድማ ንዓና መራሕትና እዮም። ከምቲ ሽሞም መራሕቲ ሃይማኖት፣ ናይ እምነት፣ ናይቲ ዝእመን እግዚኣብሔር ኣምላኽ መንገዲ ትኽ ኣቢሎም ኣቀናኒዖም ዝሕብሩ፣ ዝኣልዩ፣ ነዛ ነፍስና ዕረፍቲ ዘስፍኑ መራሕቲ ሃይማኖት እዮም። ወንጌለ ማቴዎስ ምዕራፍ 10 ገሊጽዎ ከም ዘሎ። እቲ ጨካን መራሒ ግን መን እዩ? ወለድና ኢልና እንድሕር መራሕቲ ሃይማኖት መጺና፣ ኣብ ትሕቲ መራሕቲ ሃይማኖት ንሰርዖም መራሕትና መን እዮም? መራሕቲ ነገስታት እዛ ዓለም እዚኦም። ኣብ ዝተፈላለዩ ጽፍሕታት ዘለዉ ብላዕላይ ደረጃ ዝስርዑ መራሕቲ እዮም። እዚኦም ድማ ብእግዚኣብሔር ዝተሰርዑ እዮም። ካብ እግዚኣብሔር ወጻኢ ዝተሰርዐ መራሒ የለን። ለዋህ ይኹን፣ ርጉም ይኹን፣ ደንጋጺ ይኹን፣ ጨካን ይኹን፣ ኩሉ እቲ መራሒ ኣብ መሪሕነት እግዚኣብሔር እዩ። እዚ ሮሜ ምዕራፍ 13 እንተ ደኣ ካብ ቁጽሪ 1 ክሳብ ቁጽሪ 8 እንተ ደኣ ኣንቢብናዮ፣ ጭካነ ናይ ሓደ መራሒ ሓጢኣት ናይ ህዝቢ ምዃኑ ይገልጸልና። ስለዚ ንመራሕቲ ክንእዘዝን ክንግዛእን ከም ዘለና ድማ ኣብዚ ጽሑፍ እዚ ይገልጸልና። እግዚኣብሔር ካብ በልና፣ ኣብ ትሕቲ እግዚኣብሔር ወለድና ካብ በልና፣ ድሕሪ ወለድና ድማ መራሕቲ ሃይማኖት ኢልና ካብ ሰራዕና፣ መን እዩ ግን እቲ ጨካን መራሒ ኣብ ህይወትና? መራሕቲ እቶም ላዕለዎት ዝበሃሉ፣ ፕራይም ሚኒስተር ክኸውን ይኽእል፣ ፕረዚደንት ክኸውን ይኽእል። ኣብ ትሕቲኦም ዝስርዑ ድማ ብደረጃታት ዘለዉ ብዙሕ ዓይነት ስልጣን ሒዞም ዘለዉ መራሕቲ እዮም። እዞም መራሕቲ እዚኦም ክሳብ ናይ ከባቢ ኣላዪ፣ ጓሳዪ፣ መራሒ ዝበሃል ናይ ገዛውቲ ክኸውን ይኽእል፣ ናይ ዝተፈላለየ። ነዚ ክገልጽ ከኣ ቲቶ ምዕራፍ 3 ድማ ከምዚ ይብለና፣ ክርስትያን ዘበለ ንኣሕሉቕን ንሰበ ስልጣንን ንገዛእትን ክግዛእ ከም ዘለዎ። ነዚኦም እውን ኣብ ትሕቲ ላዕለዎት መራሕቲ ዘለውን ነዞም ሰባት እዚኣቶም እውን ክንሰምዕ ክንግዛእ ይግባኣና ማለት እዩ። ስለዚ እቲ ጨካን መራሒ ግን መን እዩ? እቲ ጨካን መራሒ ዝተባህለ ግን ኣብ ህይወትና መን እዩ? እግዚኣብሔር ድዩ? ወለድና ድዮም? መራሕቲ ሃይማኖት ድዮም? ላዕለዋይ ኣካል ዘሎ ፕሬዚደንት፣ ቀዳማይ ሚኒስተር ድዩ? ኣብ ትሕቲኡ ዘለዉ ሰበ ስልጣን ድዮም? መን እዩ እቲ ጨካን መራሒ? ኣብ ትሕቲ እዚኦም ድማ ስርዑ ድማ ብደረጃታት ዝወርዱ ብዙሓት ዓይነት መራሕታት ኣለዉ ኢልና ነቶም ሰበ ስልጣን ብቲቶ 3 ገሊጽልና ዘሎ እንተ ደኣ ጠሚትናዮም፣ ካብዞም ኩሎም ዝረኣናዮም፣ ዘዳግም ምዕራፍ 6 እግዚኣብሔር፣ ዘጸኣት ምዕራፍ 20 ብዓብዩ ወለድና፣ እንደገና ድማ ወንጌለ ማቴዎስ ምዕራፍ 10 መራሕቲ እምነት፣ ሮሜ ምዕራፍ 13 ላዕለዎት ሰበ ስልጣን፣ ቲቶ ምዕራፍ 3 ኣብ ትሕቲ ላዕለዋይ ኣካል ዘለዉ ሰበ ስልጣን፣ እዚኣቶም ኩሎም መራሕትና ካብ ኮኑ፣ ካብዚኦም መን ኮን እዩ መዳርግቲ ዘይብሉ ጨካን መራሒና? እዞም መራሕቲ እዚኣቶም ክስርዑ እንከለዉ ብሰለስተ ደረጃታት ኢና ንሰርዖም። ብስጋ፣ ብነፍሲ፣ ብስጋን ብነፍስን። ብስጋ እንተ ደኣ መጺና ወለድና እዮም። ብስጋ እንተ ደኣ መጺና ኩሎም እቶም መራሕቲ ስጋ ዝበሃሉ፣ ካብቲ ላዕለዋይ ኣካል ዝበሃል ክሳብ ኣብቲ ታሕቲ ዘለዉ ብስጋና ዝኣልዩና እዚኦም ብናይ ስጋ ጓሰይትና እዩ። ክንርስዖ ዘይብልና መራሒ ማለት ግን ኣላዪ፣ መምህር፣ ኣብነት ኮይኑ ሓላፍነት ዝወስደልካ፣ ሙሉእ ኩሉ ነገር ኣብነት ኮይኑ ዝኣርየካ፣ ዝምህረካ፣ ዘሰልጥነካ፣ ሓላዊኻ ኮይኑ ክንዲ ክንዳኻ ኩሉ ዝኸውን ማለት እዩ። ስለዚ ብስጋ ዝስርዑ ወለድና፣ መራሕቲ እቶም ብስጋ ዝረኣናዮም እቶም ደረጃታት እዚኦም እዮም። ብናይ ነፍሲ እንተ ደኣ ርኢናዮ መራሕቲ ሃይማኖት እዮም። መራሕቲ ሃይማኖት ከምቲ ሽሙ ብዛዕባ መንፈሳዊ ህይወት ስልጠናታት፣ ብዛዕባ መንፈሳዊ ህይወት ክንከዶን ክንነብሮን ዝግባኣና ብዝግባእ ዝምህሩን ዘስተምህሩን መንገዲ ዘቕንዑልና እዮም። መን እዩ ግን እቲ ጨካን መራሒ? ኣብ ሳልሳይ ደረጃ ንሪኦ ብስጋን ብነፍስን እዩ። መዳርግቲ ዘይብሉ፣ ብስጋናን ብነፍስናን ልዕሊ ገዛእ ርእስና ዝሓልየልና፣ ልዕሊ ገዛእ ርእስና ሓሊፉ ኩሉ ዘቕንዓልና እግዚኣብሔር እዩ። ስለዚ እዞም መራሕቲ እዚኣቶም ኣቐዲምና ዝገለጽናዮም፣ እቲ ቀዳማይ ብስጋ፣ እቲ ካልኣይ ብነፍሲ፣ እቲ ሳልሳይ ድማ ብስጋን ብነፍስን፣ ነቶም ኣቐዲሞም ብደረጃታት ዝረኣናዮም ዝኣልዩና እዛቶም እዚኦም መራሕቲ እዮም። እቲ ጨካን መራሒ ዝበሃል ኣብ ህይወትና ብጭካን እዩ ዘሰቅቐና፣ ዘገርመና። እዚ እንብሎ ወይ ድማ እዚ ኢልና ብሌም እንገብሮ፣ እዚ ኢልና ጭካንኡ ርኢና እንጸልኦ፣ ኩሉ ግዜ እንወቕሶ ጨካን መራሒ ግን መን እዩ? እዚ መሪሕነት እዚ ኣብ ክሊ ዕድመና እንተ ርኢና ብደረጃታት ዕድመታት እውን ይፈላለ እዩ። ኣብ ህይወት ናይ ገዛእ ርእስና እዞም መራሕቲ እዚኦም ኣብ ዕድሜታትና እውን ነናቱ ግደ ኣለዎም። እቲ መጀመርያ ናይ ንኡስ ዕድሜና መራሒና ማለት ገና ዕድመ ከይቆጸርና፣ ኣእምሮና ከይሰፍሐት ናይ መጀመርታ ዝመርሑና መን እዮም ድሕር ተባሂሎም? ወለድና እዮም። ገና ዕድመ ስለ ዘይቆጸርና፣ ዕድመ ስለ ዘይመላእና ዘለና፣ ኩሉ ኣለይ መለይ፣ ሕማቕን ጽቡቕን፣ እዚ የጸብቐልካ፣ እዚ ክፍኣልካ፣ እዚ ሰልጥን፣ እዚ ተሓዝ፣ እዚ ትግበር እንዳበሉ ኣለይ መለይ ዝብሉና ብርግጽ ወለድና እዮም። ልክዕ ዓቕሚ ኣዳም በጺሕና፣ 18 ዕድመ ብዝረገጽናሉ፣ ክሳብ እቲ ናይ ካልእ ዕድመ ንሰጋገር፣ ንገዛእ ርእስና መራሒ ዝኸውን ድማ ባዕልና ገዛእ ርእስና ኢና። መን እዩ ዘጸበቐልና? መን እዩ ዘኽፍኣልና? መን እያ በዓልቲ ሓዳር ክትኣልየና ትኽእል? መን እያ ክትጠቕመና ዘይትኽእል? መን እዩ በዓል ሓዳር ክኾና ዝኽእል? መን እዩ ክጠቕማ ዘይክእል? ፈሊና መሪጽና እንመርጸሉ ንሕማቕን ጽቡቕን ብጉዳይ ቃል ኪዳን ዘይኮነስ ብኹሉ ጉዳይ ሚዛን መለክዒ ገምጊምና እንምርሓሉ ብኻልኣይ ደረጃ እንሰርዖ ድማ ክሊ ዕድመ 18 እዩ። እቲ ሳልሳይ ኣብ ክሊ ዕድመና ንሪኦ ድማ ኣብ ሓዳር ምስ ኣተና እዩ። ኣብ ሓዳር ስድራ ቤታዊ ጉስነት ወይ ድማ መሪሕነት የለን። ከምኡ ድማ ግላዊ መሪሕነት ዝበሃል ሓባራዊ። እቶም ክልተ በበይንኻ ዝነበርካ ሓደ ምስ ኮንካ፣ ሓደ መሪሕነት ናይ ሰብኣይን ሰበይትን ኢሂን ሚሂን፣ ሓደ ስድራ ፈጢርካ ስለ ዘለኻ፣ ሓደ ስድራ መስሪትካ ስለ ዘለኻ፣ ብናይ ክልቴኻ ኢሂን ሚሂን ብምርዳእ፣ ንስኻ ዘዕበየካ፣ ንሳ ዘዕበያ፣ ኣብዚ ምስ መጽእ ኣብ ሓደ ቁራዕ ኮይኑ፣ ኩላኻ ንሓደ ዘኺደካ ስርዓት ትሕዝ። መጀመርታ ወለድና እዮም ዝመርሑና፣ ብድሕሪኡ ገዛእ ርእስና ኢና፣ ኣብ ዳሕራይ ኣብ ሓዳርና። ኣብ ሓዳር ጸኒሕና፣ ዕድመ ጸጊብና፣ ደቅና ዝብጻሕ ምስ ኣብጻሕና፣ እንሆ እርጋን ምስ ኣርከበና፣ ንህይወትና ኣለይ መለይ ዝመርሓልና ድማ፣ እቶም ዝወለድናዮም፣ ዘዕበናዮም፣ ጽቡቕ ጌርና ዝጓሰናዮም ደቅና ድማ ሓላፍነት ወሲዶም፣ እቲ ናትና ዕድመ ናብ ንእስነት ኣተሓሳስባ ዕሸልነት ስለ ዝወርድ፣ እርጋን ብዙሕ ነገር ስለ ዝመጽእ፣ ድኻም ናይ ኣእምሮ ስለ ዝመጽእ፣ ምምዝዛን ዝበሃል ናይ ምጥፋእ ስለ ዝመጽእ፣ ደቅና እቶም ዘዕበናዮም ድማ ሓላፍነት ተሰኪሞም ድማ፣ ኣቦይ በዚ ኹን፣ በዚ ሕለፍ፣ እዚ ግበር፣ እዚ ትግበር እንዳበሉ ይኣልዩና። እቲ ጨካን መራሒ ኣብ ጉዕዞ ህይወትና ግን መን እዩ? እቲ ብጭካኒኡ ዘደንቐና እንግረመሉ ከምዚ ዝኣመሰለ ጨካኒ የለን ኢልና ኩሉ ግዜ እንወቕሶ፣ ብሰንኪ እዚ፣ ብሰንኪ ዝባ እንብሎ እቲ ጨካን መራሒ ግን መን እዩ? ብንጹር ኣብ ህይወትና ነቲ ጨካኒ መራሒ ክንጸልኦን ክንፈትዎን ሙሉእ ነጻነት ሰላም ካብ መን እዩ ተዋሂብና? ዲሞክራሲያውነት ምርጫ ካብ እግዚኣብሔር እዩ። እቲ ካብ እግዚኣብሔር ዝረኸብናዮ ናይ ወለንታኣዊ ምርጫ ዝበሃል መዳርግቲ ዘይብሉ፣ ዝመዓራረ ዘይብሉ፣ ሰብ ድላይ ዝመርጸሉ ሙሉእ ነጻነት ካብ እግዚኣብሔር እዩ። ኣብዚ ዓለም እዚ ኪኖ ካብ እግዚኣብሔር ዝርከብ ነጻነት፣ ነጻነት ዝበሃል የለን። እቲ ንሰምዖ፣ እቲ ዝበሃል፣ እቲ ዝስበኽ፣ እቲ ዝንገር ነጻነት ዘይኮነስ ስማዊ ነጻነት እዩ። እቲ ሓቃዊ ቅኑዕ ዝኾነ ግብራዊ ዝኾነ ነጻነት ግን ኣብ እግዚኣብሔር እዩ። ኩሉ ነገር ክትመርጽ፣ ንዓኻ ዝጠቕመካን ዝጎድኣካን ፈሊኻ ክትርድኣሉ፣ ክትመርጸሉ ሙሉእ ጸጋ ዝወሃበካ ግን ካብ እግዚኣብሔር ነጻነት እዩ። ብመጀመርታ ክንሰርሕ፣ ክንመርጽ፣ ክንበልዕ፣ ክንነብር፣ ሓላፍነት ክንወስድ፣ እዚ ኩሉ ክንገብር ነጻነት ዝተዋህበና ንሕና ኢና። ካብ መን? ካብ እግዚኣብሔር። ነጻነት ናብ ምንታይ ንጥቀመሉ ህዝበ እግዚኣብሔር? ሰብ ብነጻነቱ ኣብ ዝሙት ኣሎ፣ ሰብ ብነጻነቱ ኣብ ቅትለት ኣሎ፣ ሰብ ብነጻነቱ ኣብ ስርቂ ኣሎ፣ ሰብ ብነጻነቱ ኣንጻር ሕጊ እግዚኣብሔር ተላዒሉ ምስ እግዚኣብሔር ተቓሪኑ ኣሎ። እዚ እቲ ካብ እግዚኣብሔር ዝተዋህበና ነጻነት ኣብ ክንዲ ንጥቕሚ ህይወትና ኣንጻር እግዚኣብሔር ዓሊምና ንኸደሉ እዩ። ኣብዚ መዋእል ዘበን ዘለናዮ፣ ብፍላይ ኣብ ዕድሜና፣ እቲ ጨካን መራሒ ዝበሃል ግን መን እዩ? ዘደንቕ፣ ብዙሓት ሰባት እቲ ጨካን መራሒ ንብሎ ንቀዳማይ ሚኒስተር ንብል፣ ንፕሬዚደንት ንብል፣ ንጀነራል ንብል፣ ንመራሒ ወተሃደር ንብል፣ ንኣመሓዳሪ ሓንቲ ዓዲ ንብል፣ ንብዙሓት ነገራት ኢና ብጭካነ ብሌም እንገብሮ፣ ወይ ድማ እዚ ጨካን ኢልና ከም ሓደ መደምደምታ ንህቦ። እቲ ሓቀኛ ጨካን መራሒ ግን ገዛእ ርእስና ባዕልና ኢና። ልዕሊና ጨካን መራሒ የለን ኣብ ህይወትና። እዞም ኩሎም ክንገልጾም ዝጸናሕና፣ ንሕና ከም ሓደ ንጹሃን፣ ኣበር ዘይብልና፣ ጉድለት ዘይብልና፣ ኣብ ጎደና ጽድቂ ንነብር፣ ንእግዚኣብሔር ነስምር፣ ብመንገዲ እግዚኣብሔር ንመላለስ። እዞም ኣቐዲሞም ክንገልጾም ዝጸናሕና ኸኣ ካብ እግዚኣብሔር ዝረሓቑ፣ ከምቲ ንሕና ንነብሮ ዘለና ጽቡቕ ነገር ዘይነብሩ፣ ሰናይ ነገር ዘይሰርሑ ጌርና ብምውሳድ፣ ኩሉ ግዜ ንሕና ኣብ ደረጃ ቅዱስ ነገር፣ ኣብ ደረጃ ፍጹም ነገር፣ ኣብ ደረጃ ቅኑዕ ነገር እንቕመጥ፣ ኣበርን ጌጋን ስሕተትን ዘይብልና፣ ነዛ ነብስና ኮፍ ኣቢልና ኣቐሚጥና፣ ንኻልኦት ድማ ጨካናት ንብሎ። ልዕሌና ኸ ጨካን መራሒ ደሎ እዩ ብህይወትና። ሓደ ሰብ ዝሙት ክፍጽም እንከሎ እኳ ባዕሉ እዩ ዝፍጽም፣ ብምርጭኡ። ዝሙት ድማ ጭካነ እዩ። ሓደ ሰብ ዝሙት ድማ ጭካነ እዩ። ሓደ ሰብ ስርቂ ክገብር፣ ሰብ ክቐትል፣ ኣንጻር ሕጊ እግዚኣብሔር ክኸይድ፣ እቲ ዝኸፍአ ብስም እግዚኣብሔር ክላገጽ፣ ብስም እግዚኣብሔር ክካታዕ፣ ኣንጻር እግዚኣብሔር ክዕልም፣ ኣንጻር እግዚኣብሔር ክብገስ እንከሎ ዝእዘካ ኣካል ገዛእ ርእስኻ እዩ። ኣብ ህይወት እቲ ዝኸፍአ ጨካን መራሒ ዝበሃል ሰብ ባዕሉ እዩ። ምናልባት እቲ ጨካን መራሒ ንብሎ ንሕና ቀዳማይ ሚኒስተር ዶ፣ ፕሬዚደንት ዶ፣ ሓደ መራሒ ናይ ውትድርና ዶ፣ ሓደ መራሒ ናይ ከባቢ ዶ፣ ሓደ ከም ዝገብር ዶ፣ ወይ ድማ ዓሚ ናይ ሓደ ስራሕ ዶ፣ ሓላፊ ናይ ሓደ ስራሕ ዶ፣ እዞም ሰባት እዚኣቶም ከማና ገዛእ ርእሶም ሰባት እዮም። እቲ ዝቐደመ ጨካን መራሒ ግን ንሕና ኢና። እቶም ጨካናት ንብሎ ቅድሜና ዘይስርዑ ድሕሬና እዮም። እቲ ዝቐደመ ጨካን መራሒ ንገዛእ ርእሱ ወዲ ሰብ ባዕሉ እዩ። ምኽንያቱ ጨኪንካ እኳ ኢኻ ንሓጢኣት ትኣቱ። ሓጢኣት ማለት እኳ ጸጋኻ ምቕንጣጥ፣ ካብ እግዚኣብሔር ምርሓቕ፣ ኣንጻር እግዚኣብሔር ምኻድ፣ ንእግዚኣብሔር ዘይምፍታው፣ ንእግዚኣብሔር ክብሪ ዘይምሕላው፣ ሕጊ እግዚኣብሔር ዘይምኽባር፣ ንእግዚኣብሔር ከም ትደልዮ ዘይምንባር፣ ካብ ዝኸፍእ ጭካነ ኣሎ ድዩ? ወዲ ሰብ ፍጡር ናይ ኣምላኽ ምዃኑ ረሲዑ ኣንጻር ኣምላኽ ዓሊሙ፣ ኣንጻር እግዚኣብሔር ተላዒሉ ከይትረኣልዩ ካብ ዝኸፍእ ጭካነ ኣሎ ድዩ? ምኽንያቱ ዝፈጠረካስ መንግስቱ ክትወርስ ከተመስግን እንተ ደኣ ፈጢርካ፣ መንግስትኻ ኣየለኒ ኣብ ምስጋና የለኹ እንተ ደኣ ኢልካ፣ ካብ ዝኸፍእ ጭካነ ኣሎ ድዩ? ወዲ ሰብ ንእግዚኣብሔር ሽሙ ከየልዕል፣ ንእግዚኣብሔር ሽሙ ከየመስግን፣ ኣብ እግዚኣብሔር ከይምሕጸን፣ ቤቱ ከይመላለስ፣ ሕጉ ከየኽብር፣ ምስ እግዚኣብሔር ብፍቕሪ ከይመላለስ፣ መን ድዩ እቲ ጨካን ኮይኑ ዘሎ? መራሒ እዛ ዓለም እዚ ኮይኑ ዘሎ፣ መራሕታት ነገስታት እዞም ዓለም እዚኦም ዘይኮነስ ባዕልና ኢና። ካብ መንገዲ እግዚኣብሔርን ካብ ጉዕዞ መንገዲ ቤተ ክርስቲያን ኣልጊስና ዘለና። ውጽኢት ናይዚ እዩ ድማ ኣብ ህይወትና ዙርያና ዘለዉ ጨካናት ካባና ሰልጢኖምልና ዘለዉ። እቲ ናይ መጀመርታ ጨካን መራሒ ኣብዚ ምድሪ እዚ ባዕልና ኢና። ካብ ጭካነ ርሒቕና ንእግዚኣብሔር ኣስሚርና ክንከይድ እግዚኣብሔር ኣምላኽ ቅዱስ መንፈሱ ይልኣኸልና። ሰብ ብሓጢኣቱ እንተ ደኣ ተኣሚኑ እዩ ኣብ ቅድሚ እግዚኣብሔር ኣምላኽ ክብሪ ዝረክብ። ሰብ ንውድቀቱ ኣሚኑ ንእግዚኣብሔር ኣቢሰ በዲለ እንተ ኢሉ እዩ ከም ቅዱስ ዘማሪ ንጉስ ዳዊት ክብሪ ኣብ ቅድሚ እግዚኣብሔር ዝረክብ። ኣብ ቅድሚ እግዚኣብሔር ክብሪ ክንረክብ፣ ዘሎ ሽግርና ክቕንጠጥ፣ ጸበባና ከልግስ እንተ ደኣ ኮይኑ፣ ኣብ ቅድሚ እግዚኣብሔር ኣምላኽ ተንበርኪኽና ወዲቕና፣ ኣነ እየ ኣበሰኛ፣ ኣነ እየ ጨካን ንገዛእ ርእሰይ፣ ኣነ ሓጢኣተኛ ንበል። ሓንሳ ሓንሳብ ሰባት ንሰይጣን ንውድቀትና ኣይነላግበሉ። ብፍላይ ኣብዚ ዘመን እዚ ሰይጣን ልዕሊ ወዲ ሰብ ኣይሰልጠነን ኣሎ። ወዲ ሰብ ልዕሊ ሰይጣን ሰልጢኑ፣ ንሰይጣን ኣብርዩ፣ ንሰይጣን ኣቐሚጡ፣ ንሰይጣን ከምቲ ድላዩ ዘይኮነስ ልዕሊ ድላዩ ዝኸይድ ዘሎ ኣይኮነን ድዩ? ሰብ እንተወደቐ እንተተጋገየ፣ ነቲ ውድቀቱ ሓንሳ ሓንሳብ ሰይጣን ኣጋጊ ንብል። ተፈጥሮኻ ንሰይጣን ምምጓት እዩ። እቲ ጨካን መራሒ ናይ ጉዕዞ ህይወትካ ባዕልኻ ኢኻ፣ ባዕልና ኢና። እግዚኣብሔር ካብ ጭካነ ጉዕዞ ክንከይድ ቅዱስ መንፈሱ ይልኣኸልና። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር። ኣሜን። መዝሙር፣ ስነ ጽሑፍን ካልእን። ኣብ ዝፍነዉ መደባት ሃናጺ ዝኾነ ሓሳብን ምኽርን ወይ እውን ሕቶታት ምስ ዝህልወኩም ብዝቐረበ ክትረኽቡና ትኽእሉ። ተወሳኺ እውን ብስርዓት ቅድስት ቤተ ክርስቲያንና ቅቡላት ዝኾኑ ንቅድስት ቤተ ክርስቲያንና ኾነ ንገዛና ንመብጽዓ ኾነ ንህያብ ዘድልዩ ካብ ዝደቐቑ ክሳብ ዝዓበዩ ኩሉ ዓይነት መንፈሳዊ ንብረት ናብ ኩሉ ሃገራት ብስሉጥን ውሑስን ቅልጡፍን ንልእኽ። ንዝያዳ ሓበሬታን ሓሳብን ከምኡ እውን መንፈሳዊ ንብረት ክትእዝዙ ምስ እትደልዩ ብዋትሳፕ፣ ኢሞ፣ ቴሌግራም፣ ቫይበር ብቁጽሪ ተደምሮ 251 9 79 53 22 81። ቀሲስ ተወልደ ገብረትንሳኤ ኢልካ ምውካስን ምእዛዝን ይከኣል።